ፈንቅል ኤሪ ሚዲያ سلام تخاطلتي مدبات فنقل إيري ميديا كما يتحضروا نلو محاموس 18 تحساس زبولكو بقدام ما يتحست مدبات قريبا لخو نمكتالكم بخبري عدم سناي مكتال كبرات تخاطلتي بتي قدام ما ينريا قداس زعبامس انفلم نيستر قدات وطا شودن تمالا ماسيو كتماس مراب متاو مس منيستر قدات وطا إيرترا آتو عثمان صالح أجداسي زتن ركباتن كم زكادت وقعوي زينان حبريتان كوشت هاجر تجرجحو يركبالو كلتيهم سبسلطان نكلتي هاجراتن هزبتاتن أبزو قدسو قدات نجات تاوحسنت زواكرنا أفريكان ما يتكيح بحارة ملكتون كم زين تجراربيو أبزا حبريتاتات تتغيسو زركب زلو أقدما بلا زال علوي توعال سلطان ناي منغست شودن أب حفيش أو على ودو حورات هاجرات أب نيوير نلعلو أيلوخ ناي منغست إرترا مسؤ ركبات دحر مكياد إيرترا تاوحسنت ما يتكيح بحري أموعاس تقبرو زلا أقداس زقونا قرنتران شودن كم ترقفو مس إيرترا حبيرا كتسرح كم تدلون أبتو شعوان تغيسان قليت أن منبارا تذكر كوينو زت مالي أب كتماس مرا تخايدو زركب زلو كم زعينت زتن ركباتن مغزلتاناتو كويني زركب شودن أب إيرتران زلو زتفلالي مدبات هنسأتن لمعتن مسزبن منجسن إيرترا تحوابيرا كتسرحون دلونة الرقاقيتا تركبالا اتزعبي قدايقن إيرترا تتا وحسنت ما يتكيح بحر المحاس تكايلو زلا عبيت نتفتات شودن مس إيرترا تحوابيران نيرترا أقداس بحال حاجزات بمهاب تتا وحسنت نايت مايات بعبيقا نزوبا كرنا أفريكا أمرقا مس إيرترا حبيرا كتسرحا كم زعينت من كسغاساتنا كايدت تركب زلا شودن كم هاجر نزحالة كلتا عشرتات عمتات أنصار حزب المنجسن إيرترا تجاراري مرقتيتات زنبر هاجريا أبز حج أوانجن معتو كتماسمرا بمحوقة مس حزب المنجسن إيرترا حبيرا كتسرح كم زعينت من كسغاسات تكايد الله ناب كتماسمرا زتفلاليو عبيت غايش إناتو يركبلو إزقا إيرترانا زلوا ديبلوماسياوي تقبلتنات روي بروي أبايتانا تتكبره يركبالو لعلوي تلغتي ناي منجس شودن تمالي مس منيستر قدايات وزا إيرترا آتو عثمان صالح أكايداتو تركب زلا ركبات عبين أقداسنيو كبرى تقاتلتي نابتي كالاي نوريو أقداس زعبامس النسجر كور بريزدنتي سياسة فوركي سعود عرب أبزا كايدو نايس راح مبتاح وراس عرات نايتاقر أب حجرت واناتن قزياتن لعلوت لوقاتو ناب إيرترا بمغنع أبزا تفلالوي لمعاتا وزباتاتن بوتاتاتن كمون أو دبات عسبن باتعن نايس راح مبتاح كايدو مخانم نكور بريزدنتي سياسة فوركي قاليج ألو منبارو تذكر بينو نكسنة سعود عرب اتوم ناب إيرترا نايس راح مبتاح كايدو سب سلطاناتو حبريتاتات جرقحو يركبالو بمسرة تجرقح يركب زول حبريتا لعلوي أزاز حيل بحري نكسنة سعود عرب مكتل أدميرال بين عبد الله زمور حلوق مزيتا فلاليو بعل مزور باتن كالوت سب سلطان نايت هاجر أمفل لم تأوارح نعمتك لتشين إسرائيل شدشن ناب إيرترا بمغنع مسب سلطان منجست إيرترا ناودبات باتعن عسبن كالوت هاجر دستي لمعاتا وبوتاتات نايس راح مبتاح كايد مخانيو أبزا حبريتات تقيسون تقليتون زركب زلو أزي حلافي حيل بحري نايت هاجر ناب إيرترا زكايدو نايس راح مبتاحن أودبات باتعن عسبن زكايدو عدتن أقداسي خونيو سعود عرب كم هاجر ودب عسب نملمع مس منجست إيرترا سممع كم ختمت أبز تفلالي إوانات كقلت تنحنالون أبز زحلفة سلسة معلتاتون بعل مز ودبات سعود عرب تهاجر أودبات إيرترا تكايدو نتفتات انتاي مخانو مجلتيتات أو تيمبارو زذكريو أب مونغو كلتين هاجرات تفتيرو جركب زلو قطواوي نقداوي وتهادراوي سممعاتن متحبارن كابزين أبزي نابزعبي درجاتات يقيدالو مبتاح نايز لعلو أيلوخ ناي سعود عرب نزواكرنا أفريكان ما يتكيع بحرن عبين أقداس الملغتات كحلفيو سرعات بلتقنان بدحري زلو أكلات نزم ما يتنمهواخ زي كايد وزلو حدقنيا نتفتات إيرترا مسقور باب تهاجراتن أفتمايات بزحيت مزلون هاجرات تحبابيرا تكايدو زلا سوطون كيدانن من قسقاساتن درون زن هاجرات كسنا بدن نعزب لنا مبتاح لعلو أيلوخ ناب سعود عرب ناب إيرترا
ነዘን ሃገራትን ነዞም ክሕንክሩ ዝንቀሳቐሱ ዘለዉ ሓይልታትን ዓበይቲ መልእኽታት ዝሕልፍ ክኸውን እዩ። ክቡራት ተኸታተልቲ ናብ ሳልሳይ ንሪኦ ኣገዳሲ ዛዕባ ምስ እንሰግር ኢትዮጵያ ትበሃል ሃገር ንጎረባብቲ ሃገራት ክትህወቕ ስራሕ ኢላ ተታሒዛቶ ትርከባላ። ቀዳማይ ሚኒስተር ህንዲ ኣብቲ ሃገር ናይ ስራሕ ምብፃሕ ኣካይዱ ናብ ሃገሩ ምስ ተመልሰ ነቲ ዘካይዶ ናይ ስራሕ ምብፃሕ ዝምልከት ቪድዮታት ሰሪሖም ኣብ ማሕበራዊ መራኸቢታት ዘርጊሖም ይርከቡ ኣለዉ። ነዚ ቪድዮታት ዘርጊሕዎ ዝርከብ ዘሎ ቤት ጽሕፈት ቀዳማይ ሚኒስተር ናይቲ ሃገር እዩ። ኣብዚ ተዘርጊሑ ዝርከብ ዘሎ ቪድዮ ካርታ ናይ ኤርትራ፣ ጅቡቲ፣ ናይ ሶማል ምስ ኢትዮጵያ ተጠቓሊሉ እዚ ሃገር ነዘን ሃገራትን መሬተንን ባሕርን ወደባቶምን ኣብ ካርታ ኣየትያትያ ትርከብ ዘላ ንዜጋታት ምብራቕ ኣፍሪካ ንኤርትራውያን ተወለድቲ ጅቡቲ ናይ ሶማልካ ሓያል ቁጥዐ ፈጢሩ ይርከብ ኣሎ። ቤት ጽሕፈት ቀዳማይ ሚኒስተር ናይቲ ሃገር ንምንታይ እዩ ነዘን ላዕለዋይን ሃገራት መሬተንን ባሕረንን ወደባትንን ኣብ ካርታ ናይ ኢትዮጵያ ከተወኪሉ ዓብ ዘይተመለሰ ሕቶ ኮይኑ ይርከብ። ኣብ ዝተፈላለዩ እዋናት ቤት ጽሕፈት ቀዳማይ ሚኒስተር ናይቲ ሃገር ካርታ ኤርትራ ክጨራርም፣ ካርታ ሶማል ክጨራርም ብተረጋጋሚ እዋናት ተራእዩ ምንባሩ ዝዝከር ኮይኑ እዚ ሕጂ ንካርታ ናይ ሰለስቲአን ሃገራት ጨራሪሙ ሰሪሕዎ ዝርከብ ዘሎ ካርታ ናይቲ ሃገር ንብዙሓት ሰባት ኣቆጢዑ ይርከብ ኣሎ። ሶማላውያን ኣብ ማሕበራዊ መራኸቢታት ኣብቲ ሃገር ዝርከብ ዘሎ ኣምባሳደር ኢትዮጵያ ተፀዊዑ ነቲ ጉዳይ መልሲ ክህበሉ ናብ መንግስቶም ሓያል ፃውዒታት የቕርቡለው። ተወለድቲ ጅቡቲ እውን ብተመሳሳሊ ሓደ ነገር ንጹር ኮይኑ ዝርከብ ዘሎ ዓቢዱን ተጸሊሉን ዝርከብ ዘሎ ስርዓት ብልጽግና ምስ ኤርትራ ጥራይ ዘይኮነስ ምስ ካልኦት ጎረባብቲ ሃገራት እውን ኣብ ጽልእን ቅርሕንትን ንኽኣቱ ከምዚ ዓይነት ተግባራት ይፍጽም ኣሎ። ቤት ጽሕፈት ቀዳማይ ሚኒስተር ናይቲ ሃገር ኣብቲ ሃገር ተፈጢሩን ዘሎ ሽግራት ኣብ ክንዲ ምርግጋእ ከምዚ ዓይነት ካርታን ዝተሰንዐ ቪድዮታትን ብምስራሕ ነዝታትን ሃገራትን ናይ ዞባ ናብ ካልእ ጽልእን ቅርሕንትን ከምርሖ ኢና ንከታተልን ንዕዘብን ዘለና። ኢትዮጵያ 360 ውሽጣዊ ኩነታታ ብኩናትን ወረብ ኩናትን ተሓሚሱ ክነሶ ናይቲ ሃገር ሰብ ስልጣንን ኣብቲ ሃገር ዝርከብ ዘሎ መንግስቲ ግን ጎረባብቲ ሃገራት እዩ ከፈራርሕ ዝርአ ዘሎ። እዚ ከዓ ሓደ ካብቲ ዘገርምን ዝሐንኽን ተግባር ናይቲ ኣብ ስልጣን ዝርከብ ዘሎ መንግስትን ዕሸል መራሒ ናይቲ ሃገር ኮይኑ ዝርከብ። ሶማላውያን ተወለድቲ ጅቡቲ፣ ኤርትራውያን ሕብረት ኣፍሪካ ነቲ ኢትዮጵያ ተካይዱ ዘላ ከምዚ ዓይነት ሓደገኛ ምንቅስቓሳት ክኹንኖ እንተዘይክኢሉ ቤት ጽሕፈት ሕብረት ኣፍሪካ ካብ ኢትዮጵያ ተላዒሉ ናብ ግብፂ ወይ ካልእ ሃገር ክሰጋገር ፃውዒታት የቕርቡ ኣለዉ። ስርዓት ብልጽግናን ኮራክሩን ኣኽለባቱን ነቲ ኤርትራውያን ኣብ ማሕበራዊ መራኸቢታት ቤት ጽሕፈት ሕብረት ኣፍሪካ ካብ ኣዲስ ኣበባ ክለዓል ዝቐረበ ፃውዒታት ኣብቲ ዝሓለፈ እዋናት ጫቁጫቁ እናበሉ ኤርትራውያን ስለ ዝጽልኡናዮም ከምዚ ዓይነት ፃውዒታት ዘካይዱ ዘለዉ ዝብል ስነ ሞጎት ኣቕሪቦም ነይሮም። ከምዚ ዝገብር መንግስቲ እሞኻ ሕብረት ኣፍሪካ ኣብቲ ሃገር ቤት ጽሕፈት ዘለዎ ክነሶ ንዝፍጸም ከምዚ ዓይነት ዓበይቲ ጌጋታት ንጎረባብቲ ህዝብታትን ሃገራትን ናብ ካልእ ንዓብን ዕግርግርን ከእቱ ዝኽእል ቪድዮታትን ካርታታትን ምዝርጋሕ ሕብረት ኣፍሪካ ክሳብ ሕጂ ሸለሊሉ ክሓልፎ ዝርአ ዘሎ። ናይ ኢትዮጵያ ጉዳይ ግን ብከምዚ ዓይነት መንገዲ ይቕጽል ኣሎ። ውሽጣዊ ኩነታታ ዘይርገት ሃገር ንጎረባብቲ ሃገራት ብከምዚ ዓይነት መንገዲ ክትንክፍን ክትተናኸፍን ምርኣይ መሊሱ ንሓደጋታት ኣብቲ ሃገር ዘሎ ንውድቀታ ዘቀላጥፍ ጥራይ ክኸውን። ክቡራት ተኸታተልቲ ናብ ተራብዓይ ንሪኦ ኣገዳሲ ዛዕባ ምስ እንሰግር ኣብ ክልል ትግራይ ዘሎ ኣዋጣሪ ኩነታት ምስ ስርዓት ብልጽግና ካብ ግዜ ናብ ግዜ ናብ ዝኸፍአ ደረጃታት ይዓርገሎ ኣብ ዘሎ እዋንን ሰዓትን ትማሊ ሕወሓት ስርዓት ብልጽግናን ኣብ ሓስቲ ስምምዕ ፕሪቶርያ ምዕራብ ትግራይ ክመልስዎ ዘይክእሉ እንተደኣ ኮይኖም ዘተማዛበሉ ተጋሩ ናብ ቦትኦም ክምለሱ ዘይክእሉ እንተደኣ ኮይኖም ናይ መወዳእታ ስጉምትን ውሳነታትን ብምውሳድ ነዞም ተማዛበልቲ ተጋሩ ናብ መሬቶም ንምምላስን ምዕራብ ትግራይ ናብ ክልል ትግራይ ንምእታውን ምንቅስቓሳት ከካይዱ ምዃኖም ፈኸራን መልእኽታትን ይሕሊፎም ይርከብለው። ካልእ ሓበሬታታት ዝወፅእ ዘሎ ላዕለዎት ወተሃደራውያን ኣዘዝቲ ናይ ክልል ትግራይ ክሳብ ወርሒ 2 ዘሎ ግዜ ብዝኾነ ይኹን መንገዲ ምዕራብ ትግራይ ኣብ ትሕቲ ቁፅጥሮም ንምእታውን ተማዛበልቲ ተጋሩ ናብ ቦትኦም ንምምላስን ውድእ ዝኾነ ውሳነታት ሒዞም ይንቀሳቐሱ ከም ዘለው እዩ ኣብዚ ሓበሬታ ተገሊጹ ዝርከብ ዘሎ። እዚ ኣብ ዝኾነሉ እዋንን ሰዓትን ግዜያዊ ምሕዳር ክልል ትግራይ ሌተናል ጀነራል ታደሰ ወረደ ምስ ምክትሉ ኣማኑኤል ኣሰፋ ትማል ኣማሲው ኣዲስ ኣበባ ተራእዮም ይርከብለው። እዞም ክልተ ሰበ ስልጣን ናይ ክልል ትግራይ
አዲስ አበባ አትዮም ዝርከብሉ ዘለው ቀንዲ ምኽንያት ምስ ዕሸል መራሕናይቲ ሃገር ዘተን ርክባትን ንምክያድዮ ብዘካየድዎ ዘተን ዘርባትን እዚ ኩነታት ክፍታሕ ድዮ ዋላስ ካልእ ኣንፈታት ክፍጠር ሓቢርና ክንከታተሎን ክንዕዘቦን ኢና ገለገለ ተጋሩ ታደሰ ወረደ ናብ ክልል ትግራይ ዘይክምለስ ይኽእል ዝብል ካልእ ትንታነታት የቕርብለው ጻድቃንን ጌታቸውን ብከምዚ ዓይነት መንገዲ ናብ ከተማ አዲስ አበባ ምስ ኣቕኒዖም ናብ ክልል ትግራይ ብኡጌሮም ዘይተመልሶ ታደሰ ወረደ ካብ ብዙሓት ተጋሩ ምስ ስርዓት ብልጽግና ብምትሕብባር ንክልል ትግራይን ሰራዊት ትግራይን የፍርሰሎ ዝብል ዝተፈላለዩ ርእቶታት ክቐርብ ጸኒሕናሎን ሕጂ አዲስ አበባ ይርከባሎ እታ መንበሩ መን ክሕልዋዩ ታደሰ ወረደ ናብ ክልል ትግራይ ክምለስ ድዩ ዋላስ እቲ ኩነታት ብየናይ መንገዲ ክቕጽል ኣብ ዝቕጽሉ ሰዓታትን መዓልታትን ሓቢርና ክንከታተሎን ክንዕዘቦን ኢና كبرات تقاتلتي نابت حمشاي نايمو داتا نوري زعبا مس انسجر أمخاري عشل مرحي تشيبيا دياقون دانيال كبرت زتبهل جنكا غانين زخنة والكسب تمالي زعبا ايرترا كهوت التعذيب نايو نركبالنا إثيوبيا ودبن أفدق بحرن أبزرخبة الأوان ايرترا زبهل سما كتافي كبل حفر كيبل كزارب تعذيب نايو نركبالنا دانيال كبرت كنزيلو إنا تزاربه بكلل غامبيلا نايتشيبيا حيال نعبي أب مونغو كلتا عليت تغسيت يركبالو إتي تغسيتو زركب زلو عليتاو قجت أزاز بوليس نايت كلل بمكتلو دحر مقتاليو كأند منكالي نايز مقتالكا عليتاوي مفتات مقانيو زتفلالي حبريتاتات زوات زلو عشال مرحي نايت هاجرن سراويت نايت هاجرن نزوك نتات أب كتو زركتو أوعيتات يقربالو إذا أب كلل غامبيلا تغسيتو زركب زلو كمزا عينت حادقنيا بنتات غامبيلا كاب إثيوبيا كتنتل ويكا نابدوب سودان كتسنبر عبيت تقولاتن عدلاتن كمزلون كالا حبريتاتات يوتالو مفرقاش إثيوبيا كتيل يركبالو إثيوبيا أب كمز جلاتو وان ساعتن كمبعال إذا دروز زخون سبايكا بزعب إيرترا كزارب يرألو إذا فيديونا بخم كبلا تخطاتلوا ركو سكونو تشجرو ኤርትራ የምትባል ሀገር እንድትኖር ሲባል አይደለም እሱ የተፈጠረው ኢትዮጵያ የባህር በር እንዳታገኝ ነው የተፈጠረው ስለዚህ ኢትዮጵያ የባህር በር ስታገኝ ኤርትራ የሆነችበት ምክንያት ይፈርሳል መነሻ አመክንዮ መነሻው ኤርትራ እንድትሆን ያደረጋት ሌሎቹም የተቀበሉት ኢትዮጵያ የባህር በር እንዳታገኝ ልክ ኢትዮጵያ የባህር በር ካገኘች ኤርትራ ታዲያ ምን ታደርግላቸዋለች በቃ የኤርትራ ጥቅም ያልቃል እዛ ጊዜ ስለዚህ በኢትዮጵያ ጥቅምና በኤርትራ ጥቅም መካከል ነው አሁን ይሄ ትልቁ ችግር የሚፈጠረው እንጂ የ100 ኪሎ ሜትር ያሰብ የመናም ጉዳይ አድርጋችሁ አትይት ራሷ ኤርትራ የተፈጠረችበት ምክንያት ነው የሚፈርሰው ኢትዮጵያ የባህር በር ከየትም ብታገኝ ከኤርትራ ማግኘቷ እኮ አይደለም ለምሳሌ ሶማሊያዎች ወይም ሶማሌላንድ ወይም ጁባላንድ ለኢትዮጵያ ወደብ ቢሰጡ ኤርትራ የሆነችበት ምክንያት ይፈርሳል ስለዚህ ምንም ቢሆን ሶማሊያ ለኢትዮጵያ ወደብ እንዳትሰጥ የምትፈልገው ኤርትራ ናት ለምን ኤርትራ የተመሰረተችበት ምክንያት ኢትዮጵያ ባህር በር እንዳታገኝ ኢትዮጵያ በየትም በኩል በሱዳንም በኩል ብታገኝ ኤርትራ ምክንያት ይፈርሳል ቻይና አሁን እኛና ቻይና ሩቅ ነን አይደል ቻይና አሁን ለኢትዮጵያ ወደብ ብትሰጣት ኤርትራ የሆነችበት ምክንያት ይፈርሳል ኤርትራ የሆነችው ወደብ እንዳናገኝ ስለሆነ ምክንያቱ እሱ ነው እንጂ የሆነ የ100 ኪሎ ሜትር የምን ያሰብ ይሱ ጉዳይ አይደለም አሰብን እኮ ማንም አይተከምበትም ማንም እየተጠቀምበት እኮ አይደለም ቢያንስ አከራይቶ እኮ ገንዘብ ማግኘት ይቻላል ተውት ግን ኢትዮጵያ ተከራይታ የምትጠቀምበት ወደብ ካገኘች በኤርትራ ታዲያ ለምን ኤርትራ ሆነች ኤርትራ የሆነች ኢትዮጵያ ለመከልከል ነው አላማዋ መከልከል ነው መፍቀድ አይደለም አላማዋ መከልከል ነው በመከልከል የተቋቋመ ሀገር መፍቀድ የሚባል ፖሊሲ ሊከተል ይችላል كبرات تقاتلتي ملختات نايز دروس سباي نزيز مسل إيرترا زبهال سما إثيوبيا بحرن أفدق بحرن أبزر خبط الأوان كتفي كبليو حفر كبلة كزارب نعزة وزلنا إثيوبيا بزتف لالي منقدي بحرن أفدق بحرن كتركب إيرترا تدقفو أيكونة تنزبل سنموغوتي زغرب اتحقتات جن نسي قنان إيرترا ناتنتا كاب اتركبات حيزا إثيوبيا كلتيو ودبات إيرترا بنتا كتكملو መንግስት ኤርትራ አፍቂድላዩ ነዝታት ኢትዮጵያ በከንዛ ዓይነት መንገዲ ንመደነጋር ህዝቢ ኢትዮጵያ ኣብ ልዕሊ ህዝቢ ኤርትራ ንኽልዓል
ዝግበር ዘሎ ከምዚ ዓይነት ጎስጓሳት ግን ክሳብ ሕጂ ኣባይታ ዋላ ሓንቲ ፍረ ከምፃሎም ኣይካለን ምክንያቱ ህዝቢ ኢትዮጵያ እታ ሓቅታት ጽቡቕ ገይሩ ኣድዒዎ ስለ ዝፈልጦ ኢትዮጵያ ትፈራቅሽ መራሕታኻ በከምዚ ዓይነት መንገዲ ህዝብን ሰበስልጣናትን ኣኪቦም ክላገጹ ይረኣዩ ኣብ መወዳእታ እታ ሰሓቅ ንሕና ኤርትራውያን ከም እንስሓqa ጥርጣረታት ዝበሃል የለን ክቡራት ተኸታተልቲ ፈንቅል ኤሪ ሚድያ ንሎም ኣዳልዩ ዝነበርኩ ቀዳማይ ትሕዝቶ መደባት እዚ ክትከታተልዎ ዝናሕኩም እዩ ዝመስል ነይሩ ኣብ ናይ ምሸት ብካልእ መደባት ክሳብ እንራኸብ ሰላም ወሰናይ ኣብ ዘለኹሞ ብሩኽ መዓልቲ ደቅሬም ፈንቅል ኤሪ ሚድያ